ፕሬዝዳንት ኢሳያስ ህዝቢ ኤርትራ ብስእነት ማይ ኣብ ዝጭነቐሉ ዘሎ እዋን ኣብ ክልል ኦሮሞ ፕሮጀክት ማይ መሪቑ። ኣብ ወፃኢ ሃገራት ንኮሮና ቫይረስ ምክልኻል ዝዋፅእ ዘሎ ገንዘብ ኤርትራውያን ናብ ባንክ ጋዝፕሮም ናይ ሩስያ ይሰጋገር ኣሎ። ኣብ ኤርትራ ሰራሕተኛታት መንግስቲ ወርሓዊ ደሞዞም ንመኸተ ኮሮና ቫይረስ ከወፍዩ ይቕሰቡ። ሰላም ክቡራት ተኸታተልቲ ኤረና፣ እዚ ትከታተልዎ ዘለኹም ኣብዚ ሰሙን እዚ ንዝተራዩ ምዕባለታት ዝድህስስ መደብ ሰሙናዊ ፍጻሜታት እዩ። ኣብ ናይ ሎሚ ትሕሶና ብተወሳኺ ኣብ ሶማልናዊት ሕክምና ዝፀዓነት ነፋሪት ብምውዳቓ ብውሕዱ 6 ሰባት ሞይቶም፣ ቤት ምኽሪ ወከልቲ ህዝቢ ኢትዮጵያ ምስግጋር ምርጫ ዝካየደሉ ዕለት ድጋፍ ቅዋም እታ ሃገር ንክህልዎ ኣፅዲቑ፣ ኣብ ምብራቕ ኣፍሪቃ ብዝወረደ ሓያል ዝናብ ልዕሊ 200 ሰባት ሞይቶም ዝብሉ ዓበይቲ ነጥብታት ዜና ክንድህስስ ኢና። ክሳብ ፍጻሜ ምሳና ክትፀንሑ ብክብሪ ዝዕድመኩም ቢንያም ስሞኔ። ሰናይ ምክትታል። ኣብ ኤርትራ ሰራሕተኛታት መንግስቲ ወርሓዊ ደሞዞም ንመኸተ ኮሮና ቫይረስ ክወፍዩ ይቕሰቡ ከም ዘለዉ ተሓቢሩ። ብፍላይቶም ኣብዚ ናይ ለበዳ እዋን ኣብ ቅድመ ግንባር ዝርከቡ ሰራሕተኛታት ሚኒስትሪ ጥዕና ሓያሎ ሃገራት ከም ዝገብሮ ዘለዋ መተባብዕን ዝያዳ ሰዓታት ናይ ዝሰርሕዎ ድማ ተወሳኺ ክፍሊትን ኣብ ክንዲ ምምዳብ እቶም ልዕሊ 1000 ናቕፋ ዝደመዞም ወርሓዊ ኣታዊኦም ከወፍዩ ዘስገድድ መልእኽቲ ተመሓላሊፉ። እቲ መንግስቲ ብቐጥታ ከረኻኽበሎም ንዝኽእል ኣብ ከም በዓል ስዑድ ዓረብ ዝርከቡ ኤርትራውያን ናይ ኮሮና እናበለ ገንዘብ ክኸፍሉ ከገድድ እንከሎ ኣብ ኣሜሪካን ኤሮጳን እውን ኣብ ዝበዳህ እዋን እጃሙ ዘየበርከተ እናበለ ብምፍርራሕ ገንዘብ ክእክብ እዩ ዝረአ ዘሎ። ይኹን እምበርቲ መንግስቲ ይኹን ካቢነ ሚኒስትራቱ ብዘይካቲ ዘሕለፍዎ ኣዋጅ ውሸባ ኣብ እዋን ለበዳ ይኹን ድሕሪ ለበዳ ኮሮና ቫይረስ ብዛዕባ ዝህሉ ኣተገባብራ ሕወት ቁጠባን ናይ ጥዕናን ማሕበራዊ ኣገልግሎታትን መደባት ክዝትዩን ክመያየጡን ይኹን ንህዝቢ መብርሂታት ክህቡ ዛጊት ኣይተራእዩን። መራሕቲ ኤርትራን ኢትዮጵያን ናብ ጉዳይ ወራር ዕስለንበጣን ለበዳ ኮሮና ቫይረስን ንምምያጥ ብዝብል ተራኺቦም። ፕሬዝደንት ኢሳያስ አፈወርቂ ናብታ ብሰንኪ ለበዳ ኮሮና ቫይረስ ናይ ህፁፅ እዋን ኣውጃ ትርከብ ኢትዮጵያ ብሰንበት 3 ግንቦት ድሕሪ ምምራሕ ምስ ቀዳማይ ሚኒስትር ኣብይ ኣሕመድ ብምርኻብ ብዛዕባ እዚ ንዞባዊ ቀርኒ ኣፍሪቃ ገጢምዎ ዘሎ ብድሆታት ከም ዘተዩ ተሓቢሩ። ፕሬዝደንት ኢሳያስ ኣብቲ ኩሎም መራሕቲ ሃገራት ዞባ ኢጋድ ብዛዕባ ኮሮና ቫይረስ ንምምያጥ ብ30 መጋቢት ብቪድዮ ዘካየድዎ ዋዕላ ምብኳሩ ዝዝከር እዩ። ምስ ህዝቢ ኣተሓባባእ ምፅዋት ዝልማዱ እናተባህለ ዝሕመቲ ፕሬዝደንት ድሕሪ ኮሮና ዝህሉ ንፅርን ጉልፅን ዝኾነ ሕዌት ቁጠባን ካልእ መደባትን ንህዝቢ ኣያቕረበን ጥራይ ዘይኮነ ብጉልባብ ዘተ ኣብ ጉዳይ ወራር ዕስለንበጣን ለበዳ ኮሮና ቫይረስን ናብ ኢትዮጵያ ምጋሹ ኣብ ማሕበራዊ ሚድያታት ሓያሎ ተቃውሞ ክውሕዘሉ ቅኒየ እዩ። ህዝቢ ኤርትራ ኣብዚ ናይ ለበዳ ኮሮና ቫይረስ ግዜ ብዋሕዲ ማይ ኣብ ዝጭነቐሉ ዘሎ እዋን ፕሬዝደንት ኢሳያስ አፈወርቂ ኣብ ኢትዮጵያ ክልል ኦሮሞ ኣብ ማይን መስኖዊ ሕርሻን ዘተኮረ ፕሮጀክት መሪቑ። እቲ ፕሬዝደንት ኣብ ልዕሊ ህዝቢ ኤርትራ ዘለዎ ንዕቀት ገደቡ ካብ ዝሓልፍ ዓመታት ኣቑፂሩ እኳ እንተኾነ ኣብዚ እዋን እዚ መራሕትን ሚኒስትራትን ንህዝብታቶም ኣብ ዘረጋግእሉን ድሕሪ ኮሮና ቫይረስ ንዝህሉ መደባት ድማ ብዝርዝር ኣብ ዝገልፅሉን ዘለው እዋን ንሱ በንጻሩ ናብ ኢትዮጵያ ዑደት ብምክያድ መደባት ልምዓት ሃገር ክምርቕ ምምራፁ ተወሳኺ ንዕቀት ኣብ ልዕሊ ህዝቢ ዘጉልሕ ምዃኑ እዮም ሓያሎ ወገናት ርእይቶታቶም ዝህቡ። ኣብ ወፃኢ ሃገራት ዝርከቡ ኤርትራውያን ብስም መኸተ ንኮሮና ቫይረስ ብመገዲ ኤምባሲታት ዝዋፅእ ዘሎ ገንዘብ ኣብ ሩስያ ባንክ ጋዝፕሮም ናብ ዝርከብ ሕሳብ መንግስቲ ኤርትራ ይሰጋገር ከም ዘሎ ተፈሊጡ። ብዘይካዚ ናይቶም ገዛውቲ ክሰርሑ ዝጀመሩ ደገፍቲ ህግደፍ ገዛውቶም ኣብ ምዝዛም ስለ ዝቐረበ ዝተረፈ ገንዘብ ናብቲ ብስም ባንክ ንግድን ኣባይትን ኤርትራ ሩስያ ዝተኸፍተ ናይ ባንክ ሕሳብ ከሰጋግሩ ይሕበሮም ኣሎ። ኣቐዲሙ ናብ ሃገራት ኤሮጳ ዝርከቡ ደገፍቲ ናይቲ ስርዓት ክስራሓሎም ናይ ዝጀመረ ገዛውቲ ገንዘብ ናብ ኤምባሲታት ዘይኮነ ብቐጥታ ናብቲ ኣብ ሩስያ ዝርከብ ባንክ ጋዝፕሮም ክሰጋገር ክሕበሮም ፀኒሑ። መንግስቲ ኤርትራ ካብ ዝሓለፈ ሓያሎ ዓመታት ናይ ባንክ ሕሳባቱ ናብ ቻይናን ሩስያን ከሰጋግር ከም ዝፀንሐ እዩ ዝሕበር። ኣብ ኤርትራን ከባቢያን ኣብዚ ሰሙን እዚ ንዝተራእዩ ዓበይቲ ፍጻሜታት ምስ ዝድህስስ መደብ ኢኹም ዘለኹም ክቡራት ተኸታተልቲ።
بحلفي هجراوي دحنتن ጸጥታን ታሕኑን ቢን ዛይድ ዝምራሕ ልኡኽ ሕቡራት ኢማራት ዓረብ ኣርማ ማንቸስተር ሲቲ ብዝሰለጠፋ ነፋሪት ናብ ሱዳን ድሕሪ ምእታዎም ኣብ ጉዳይ ሊብያ ንጀነራል ኸሊፋ ሓፍታር ንምድጋፍ ኣብ ዝግበር ጻዕርታትን ከም ዝተመያየጠ ሊብያ ኤክስፕረስ ሓቢራ الجزيرة تركبن حيالو معكنات زينا عربون نمبصحتي لعلواي لوغ إمارات ناب سودان زحلف سمون بمرغغاز علاماتي عودت نتي أنصار منغس ليبيا زواغا زلو بجنرال حفتار زمرا حيلي نمدقاف مخانو أنتصيران لغات حبرات إمارات عرب بكلتا نفرتي ناب كارتون كمزاتو بمتكاس اتا حانتي أرما عباي إنجليزاويت كلب كعسو أجري مانشستر سيتي كمسلت أفامل كتام إذن نفرتي حدة ساعات أب كارتوم دحر مصنح ناب أبو دابي نامريحن كلب مانشستر سيتي بزعبازي أرما أزلوا نفاريت تقيمم أكايدو موسبها لمستيراوي مبصح سوى سلطان إمارات ناب سودان زغون مجلس إهابتلون بزي كازياب تسومونتي كاب حورات إمارات زمتت نفاريت أب كارتوم حدة ساعات دحر مصنح ناب جاد كم زمرحتون الجزيرة أب سبا أسفيرا حبرات إمارات عرب حيلتات جنرال نمدقاف إيرتران قبصنون كم مساقرن ناتتقمت وتهدراو دقاف كتلخ مصنحيو زقلات إيرترا بمقعطات ناتسا برس نلعلي 10 عامتات زحزوتو حماقسم عقيباتو إذا بحد سب زمرح سرعة منقصة زلو هاجر ناتسا برس بمقعطات تراي زيكونه لعلى 10 زغونو غازيطنياتاتن صحافتن نسات 10 عامتات دهايوم بمتفاون كال تصليم تاريخ زي سندت مخانا بمغنيات 3 جنبوت أهقراو معالتنا صنت برس تذكير وعلو كم غازيطنياتات بزيدوبن كوميتي متباق غازيطنياتاتن زا مسلا أهقراويان تكالات تحلقتي مسلات ناصنت برس بمغنيات زاعلت أب زرقحو السفلالية حتى إيرترا تركبن حيالو هاجرات حسب كابناتsa مغلاص مزرابن زيغاتات بحيلي برت زعابسا مخانني زرد ኤርትራ ንሰሜን ኮርያን ቱርክሜኒስታንን ጥራይ በሊፃ ብናጽነት ፕረስ ካብ 180 ሃገራት ኣብ መበል 178 ተሰሪዓ ትርከብ ኣብዚ እዋን እቲ ዝበዝሓ ንህዝቢ ዓለምና ሓሳባቱ ናጻ ክገልጽ ርሒብ ዕድል ዝኸፈተ ከም ፌስቡክን ትዊተርን ዝኣመሰለ ማሕበራዊ ሚድያታት ኣብ ኤርትራ ሒደት እሙናት ኣገልገልቲ ኣብ ስልጣን ዘሎ ስርዓት ጥራዮም ብሓለፋ ዝጥቀምሉ ኣብ ኤርትራ ብዝሒ ተጠቃሚ ኢንተርኔት 1.1 ሚታዊት ወይ ድማ ኣሳት 57,000 ካብ ጠቕላላ ብዝሒ ህዝቢ ኤርትራ እዩ ኣብ ከተማታት ዝርከባ ኢንተርኔት ካፈታት ውን ኣብ ርእስቲ ዘለወን ዝሕቱል ዋሕዚ ኢንተርኔት ዓማዊለን ብጽኑዕ ክቆጻጸራ ከም ዝግደዳ ይፍለጥ ኣብ ርእሲ ኤርትራ ንዜጋታታ ናይ ሞባይል ዳታ ኣገልግሎት ኢንተርኔት ካብ ዘይፈቕዳ ሒደት ሃገራት ዓለምናያ ኣብ ተመሳሳሊ ዜና ባይቶ ሰብኣዊ መሰላት ሕቡራት ሃገራት ንጉዳይ ሰብኣዊ መሰላት ኤርትራ እናተኸታተለ ጸብጻብ ከቕርብ ዝመዘዞ ፍሉይ ኣካል ዕማሙ ክናዋሕ 24 ትካላት ተጣበቕቲ መሰላት ደቂ ሰብ ሓቲተን እተን መሰል ጋዜጠኛታት መሰል እምነትን ካልእ መሰረታዊ መሰላትን ደቂ ሰብ ዝጣበቓ ኣህጉራውያንን ሃገራውያንን ትካላት ብ5 ግንቦት ኣብ ዝለኣኾ ደብዳቤ ኩነታት ሰብኣዊ መሰላት ኤርትራ ዝኾነ ምምሕያሽ ስለ ዘይረኣየ ዝመጽእ ወርሒ ዝገባእ ባይቶ ሰብኣዊ መሰላት ሕቡራት ሃገራት ንዕማምቲ ኣካል ወይ ስፔሻል ራፖርተር ክናዋሕን ኣመልኪተን እቲ ደብዳቤ ብተወሳኺ መንግስቲ ኤርትራ ሰብኣዊ መሰላት ኣብ ርእሲ ዘይምምሕያሹ ምስቲ ብሕቡራት ሃገራት ዝተመዝአ ኣካል ምትሕባር ከም ዝሓንገደ ኣዘኻኺሩ ኣብ ዝሓለፈ ወርሑን 81 ተጣበቕቲ መሰላት ደቂ ሰብ ኣቶ ኢሳያስ ዝርከቦም 10 መራሕቲ ሃገራት ኣፍሪቃ እስራት ጋዜጠኛታት ክፈትሑ ዝፅውዕ ደብዳቤታት ከም ዝለኣኹ ዝዝከር እዩ መንግስቲ ኤርትራ ብፖለቲካ ሃይማኖትን እምነትን ኣሳቢቡ ኣሽሓት ዜጋታት ከም ዝኣሰረ ዝፍለጥ ኮይኑ ኣማይት ካብኣቶም ንነዊሕ ዓመታት ዳሃይ ዘይብሎም እዮም ኣብ ሶማል ለበዳ ኮሮና ቫይረስን ምክታእ ዝሕግዝ ናውቲ ሕክምና ከም ዝፀዓነት ዝተገልጸት ነፋሪት ወዲቓ ብምሕምሻሻ ኣብራሪ ተሓጋጋዚኡን ካልኦት 4 ሰባትን ከም ዝሞቱ ፈደራላዊ መንግስቲ ኣፍሊጡ እታ ብ4 ግንቦት ኣብ ደቡባዊ ሸነኽቲ ሃገር ኣብ እትርከብ ከተማ ባርዳል ንምዕራፍ እናተቃረበት ዝወደቐት ነፋሪት ብፀረ ነፈርቲ ተሃሪማ ክትከውን ከም እትኽእል ሚኒስተር ምክልኻል ነበርታ ሃገር ንሮይተርስ ሓቢሩ
እንተኾነ ፌደራላዊ መንግስቲ ጠንቂ መውዳቕታ ንብረት መገዲ ኣየር ኣፍሪካን ኤክስፕረስ ዝኾነት ናይ ጽዕነት ነፋሪት የጻርዮ ከም ዘሎ ካብ ምጥቃስ ሓሊፉ ዝኾነ ግምታት ኣይሃበን። ቤት ምኽሪ ወከልቲ ህዝቢ ኢትዮጵያ ብምኽንያት ኮሮና ቫይረስ ናብ ዘይተፈልጠ እዋን ዝተሰጋገረ ሃገራዊ ምርጫ ኢትዮጵያ ድጋፍ ቅዋምቲ ሃገር ክህልዎ ንዝብል ሓሳብ ባጽሪቑ። እቲ ቤት ምኽሪ ብ5 ግንቦት ኣብ ዘካየዶ ሳልሳይ ፍሉይ ኣኼባ ነቲ ኣቐዲሙ ብኮሚሽን ምርጫ ሃገር ዝተወሰነን ብባይቶ ድማ ዝጸደቐን ምንዋሕ ምርጫ ብቅዋም እውን ብምድጋፍ ካብ ፖለቲካውያን ውድባት ክመጽእ ንዝኽእል ተቃውሞታት ንምግታእ ዝዓለመ ምዃኑ እዩ ዝንገር። ኣብ ትግራይ ዓብላሊ ውድብ ዘሎ ህዝባዊ ወያነ ሓርነት ትግራይ ንምስጋርቲ ምርጫ ብምቅዋም ኣብ ክልሉ ስሩዕ ምርጫታት ክካየድ ወሲኑ ኣሎ። ሕጋዊ ስልጣን ቀዳማይ ሚኒስትር ኣብ ወርሒ ጥቅምቲ 2020 ከብቅዕን ኣብ መወዳእታ ወርሒ ነሓሰ ብህዝቢ ብቐጥታ ካብ ዝተመርጹ ኣባላት ባይቶ ድማ ሓድሽ ቀዳማይ ሚኒስትር ክርቋሕን ይግባእ። እንተኾነ ኣብዚ እዋን እዚ እቲ ምርጫ ብጉልባብ ለበዳ ኮሮና ቫይረስ ናብ ዘይተፈልጠ እዋን ተሰጋጊሩ። ተደጋጋሚ ምስራዝ ምርጫ ኢትዮጵያ ኣብ ፖለቲካውያን ሓይልታት ሃገር ምልዕዓላት ከይፈጠረን ነታ ሃገር ናብ ዝባእሰ ናይ ብሔርን ፖለቲካን ምትፍናን ከይደፋፍኣን ብዙሓት ወገናት ስክፍቶም ይገልጹ። ካብ ናይ ኢትዮጵያ ዜና ከይወፃና መንግስቲ ሃገር ብጉልባብ ለበዳ ኮሮና ቫይረስ መሰል ሓሳብካ ብናፃ ምግላጽ ይጥሕስ ኣሎ ክብል ሂውማን ራይትስ ዎች ወቒሱ። እቲ ሃገራዊ ትካል ተጣባቂ መሰላት ብ6 ግንቦት ኣብ ዝዘርግሖ መግለጺ መንግስቲ ኢትዮጵያ ኣብ 8 ሚያዝያ ናይ ህጹጽ እዋን ድሕሪ ምእዋጁ ብዛዕባ ለበዳ ኮሮና ቫይረስ ብመገዲ ማሕበራዊ ሚድያታት ርእይቶኦም ንዝሃቡ ጋዜጠኛ ያየሰው ሽመልስን በዓልቲ ሞያ ሕጊ ኤልዛቤት ከበደን ከም ዝኣሰሮም ከም ኣብነት ኣዘኻኺሩ። ብዛዕባ ለበዳ ኮሮና ቫይረስ ጉጉይ ሓበሬታ መሃብ ዘተሓሳስብ እኳ እንተኾነ በዚ ተመኻኒዩ ግና ሓሳብካ ብናፃ ናይ ምግላጽ መሰል ክድረት ከም ዘይብሉ ዘገንዘበት ትካል ኣብ ኢትዮጵያ ብጉልባብ ለበዳ ሕጋዊ መስርሕ ዘይተኸተለ ማእሰርቲ ይስዕብ ከም ዘሎ እዩ ኣመልኪቱ። ኣብ ሃገራት ምብራቕ ኣፍሪቃን ዞባ ዓበይቲ ቀላያትን ብዝወረደ ሓያል ዝናብ ኣሳት 300 ሰባት ከም ዝሞቱ ተገሊጹ። ኣብ ሳልስ እዚ ብዝወረደ ሓያል ዝናብን ዝፈጠሮ ዕልቕልቕን ኣብ ኬንያ ጥራይ ኣሳት 200 ሰባት ክሞቱ እንከለዉ ሶማል ብወገና ሞት 16 ሰባት መዝጊባ። ኣብ ዞባ ዓበይቲ ቀላያት ኣብ ትርከብ ሩዋንዳ እውን 55 ሰባት ሞይቶም። ዩጋንዳ ኣማይት ሰባት ብዕልቕልቕ ተወሺቦም ምህላዎም ሞት 10ታት ዜጋታት ከየጋጥም ስጋታ ገሊጻላ። ብዘይካዚ ኣብ ዞባታት ቀርኒ ኣፍሪቃን ዓበይቲ ቀላያትን ዘጋጠመ ባህርያዊ ሓደጋ ኣሽሓት ሰባት ካብ መነባብሮኦም ተመዛቢሎም ይርከቡ። ኣብዚ ዞባ ኣብዚ ሒዝናያ ዘለና ወርሒ ግንቦት ካብቲ ቅድሚ ሕጂ ክዘንብ ዝጸንሐ ዓቐን ብዝሒ ማይ ክዘንብ ከም ዝኽእል ኪላታት ሜትሮሎጂ ኣሚቶም ኣለዉ። ኣብ ከም በዓል ኤርትራ ዝኣመሰላ ናይ ማይ ሕፅረት ዘለዎን ሃገራት እዚ ክወርድ ጀሚሩ ዘሎ ዝናብ ተስፋ ዝህብ እኳ እንተኾነ ኣብ ገሊአን ሃገራት እቲ ዞባ ባህርያዊ ሓደጋታት ከየኸትልን ኣብቲ ዞባ ንዝረአ ዘሎ ወራር ዕስለ አንበጣ ከየጋድድን ስክፍታታት ኣለዎ። ክቡራት ተኸታተልቲ ንሎሚ ዝተዳለወ ንሰሙናዊ ፍጻሜታት ዝደሰስ መደብና ኣብዚ ተዛዚሙ ኣሎ። ደጊመ ስለ ምክትታልኩምና መስገንኩ ኣብ ዝመጽእ ሰሙን ብኻልእ ትሕሶ የራኽበና ቢንያም ስሞኔ ሰላም ቅነ